ሰመረ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ካልኣይ መድረኽ ኢቲያስ ቱር ዲ ዋሎነ ሰንበት 24 ሓምለ ብናይ ካልኣይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ቨርቨር ተበጊሶም ኣብ ሄርቨ ዝተዛዘመት ናይ 176.8 ኪሎ ሜተር ርሕቀት ዝነበራ ውድድር እዮም ኣካይዶም። ኣብ ቀዳማይ መድረኽ ዝተዓወተ ፈረንሳዊ ጁልያን ኣላፊሊፐ ብ4 ሰዓትን 6 ደቂቕን 1 ካልኢትን ብዝኾነ ግዜ እዩ ነዚ ውድድር ብውህሉል ግዜ መሪሑ ናብ ካልኣይ መድረኽ ኣትዩ። ስጳኛዊ ኣሌክስ ኣራብሩ ብ5 ካልኢታት፣ ኣባል ክለብ ኣልፔሲን ሮበርት ስታናርድ ድማ ብ7 ካልኢታት ድሒሮም እዮም ካልኣይን ሳልሳይን ኮይኖም ናብዚ ካልኣይ መድረኽ ኣትዮም። ኣብ ቀዳማይ መድረኽ ካብ ኣላፊሊፐ ብ23 ካልኢታት ድሒሩ መበል 12 ደረጃ ሒዙ ውድድሩ ዝዛዘመ ፕሮፌሽናል ተቐዳዳማይ ኣባል ቤልጂማዊት ክለብ ኢንተርማርሼ ዋንቲ ጎበርት ቢንያም ግርማይ ድማ ካብቲ ናይ 10 ካልኢታት ግዜ መቖሸሽ ዝረኸበ ኣላፊሊፐ ብ33 ካልኢታት ድሒሩ ብውህሉል ግዜ መበል 12 ደረጃ ሒዙ ናብዚ ሰንበት ዝተኻየደ ካልኣይ መድረኽ ኣትዩ። ኣብ ናይ ነጥቢ ድማ ጁልያን ኣላፊሊፐ ብ25 ነጥቢ ቀዳማይ፣ ኣሌክስ ኣራቡሩ ብ20 ነጥቢ ካልኣይ፣ ሮበርት ስታናርድ ድማ ብ15 ካልኢታት ድሒሩ ሳልሳይ ደረጃ ብምሓዝ እዮም ናብዚ ካልኣይ መድረኽ ኣምሪሖም። ኣብ ናይ ኣንበሳ ዓቐብ ድማ ለነርት ቱገልስ ብ28 ነጥቢ፣ ማክሲሜ ቸቨለር ብ14 ነጥቢ፣ ጆሃን ጃኮብስ ድማ ብ10 ነጥቢ ካብ ቀዳማይ ክሳብ ሳልሳይ ብምዃን ናብዚ ውድድር ኣትዮም። ኣብ ናይ ብሉጽ መንእሰይ ድማ ኣውስትራልያዊ ሮበርት ስታናርድ ቀዳማይ ኮይኑ ክመርሕ እንከሎ፣ ቢንያም ግርማይ ድማ ካብ መራሒ ብ30 ካልኢታት ድሒሩ ራብዓይ ደረጃ ሒዙ እዩ ኣትዩ። ኣብ ዕለት 24 ሓምለ ቱር ዲ ዋሎነ ኣብ ዝተኻየደሉ ዓመታት ብርክት ዝበሉ ተቐዳደምቲ ዕዉታት ኮይኖም እዮም። ኣብነት ንምጥቃስ ዝኣክል ኣብ 2021 ፋብዮ ጃኮብሰን፣ ኣብ 2017 ዲላን ቲዩንስ፣ ኣብ 2016 ቦሪስ ቫለ፣ ኣብ 2013 ግሬግ ቫን ኣቨርማርት፣ ኣብ 2012 ዳንኤሎ ናፖሊታኖ፣ ኣብ 2011 ጁስት ቫን ሊጀን፣ ኣብ 2010 ዳንኤሎ ናፖሊታኖ፣ ኣብ 2006 ድማ ኣይቶር ጋሊዶስ ዝኣመሰሉ ተቐዳደምቲ ልክዕ ኣብዛ ዕለት ኣብ ዝተኻየደት ቱር ዲ ዋሎነ ናይ መድረኽ ዓወታት ኣመዝጊቦም። ኣብዛ ሰንበት ዝተኻየደት ካልኣይ መድረኽ ቱር ኢቲያስ ዲ ዋሎነ ሸውዓተ ብድምር 150 ነጥብታት ዘውህባ ዓቐበታት እየን ተቐዳደምቲ ተቐሪበናሎም። ኣብዛ ናይ ሎሚ መድረኽ ጁልያን ኣላፊሊፐ ብ2008 ድምጺ ነዛ መድረኽ ክዕወተላ ግምት ክወሃቦ እንከሎ፣ ቢንያም ግርማይ ድማ ብ1970 ድምጺ ነዛ መድረኽ ክዕወተላ ተባሂሎም ዝተገመቱ ቀዳሞት ክልተ ተቐዳደምቲ እዮም። ውድድር ምስ ፈለመ ድሕሪ 31 ኪሎ ሜተር ኣብ ዝነበረት ናይ ኢንተርሚድየት ቅጽበታዊ ውድድር ኣላፊሊፐ፣ ዴቪድ ባለሪንን ሮበርት ስታንዳርድን ድማ ካብ ቀዳማይ ክሳብ ሳልሳይ ብምእታው ብቐደም ተኸተል 5፣ 3ን 1ን ነጥቢ ወሲዶም። ካብዚ ብተወሳኺ እዞም ሰለስተ ተቐዳደምቲ ኣብ ውህሉል ግዜኦም ዝድመር ብቐደም ተኸተል 3፣ 2 ከምኡውን 1 ካልኢታት መቖሸሽ ናይ ግዜ ወሲዶም። ድሕሪ 35 ኪሎ ሜተር 17 ተቐዳደምቲ ካብ ዓባይ ጉጅለ መጥቃዕቲ ብምክያድ ናይ በይኖም ጉጅለ መስሪቶም። ድሕሪ 54 ኪሎ ሜተር ኣብ ዝነበረት ናይ ዓቐብ ውድድር ጂያኒ ቨርመርቺ፣ ቪክቶር ካምፔናርትስ፣ ኢቮ ኦሊቬራን ካብ ቀዳማይ ክሳብ ሳልሳይ ብምእታው ብቐደም ተኸተል 6፣ 4ን 2ን ነጥቢ ወሲዶም። ድሕሪ 69 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ውድድር ሕጂ እውን ጂያኒ ቨርሜርቺ ቀዳማይ ብምእታው 6 ነጥቢ ሓፊሱ። ኦየር ላስካኖን ኤድዋርድ ቲዩንስን ድማ ካልኣይን ሳልሳይን ብምእታው ብቐደም ተኸተል 4ን 2ን ነጥቢ ወሲዶም። ድሕሪ 94 ኪሎ ሜተር ኣብ ዝነበረት ሳልሰይቲ ናይ ዓቐብ ውድድር ደሚቑ ዝወዓለ ጂያኒ ቨርሜርቺ ሕጂ እውን ደጊሙ ቀዳማይ ብምእታው 10 ነጥቢ ወሲዱ። ቪክቶር ካምፔነርትስን ኤድዋርድ ቲዩንስን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6 ነጥቢ ወሲዶም። ድሕሪ 111 ኪሎ ሜተር ኣብ ዝነበረት ናይ ዓቐብ ውድድር ቨርሜርቺ ንራብዓይ ግዜኡ ቀዳማይ ብምእታው 10 ነጥቢ ሓፊሱ። ቪክቶር ካምፔነርትስን ኦሌር ላስካኖን ድማ ካልኣይን ሳልሳይን ብምእታው ብቐደም ተኸተል 8ን 6 ነጥቢ ወሲዶም። ውድድር ንኽዛዘም 50 ኪሎ ሜተር ምስ ተረፎ ኣብ ዝነበረት ሓምሸይቲ ናይ ዓቐብ ውድድር ቪክቶር ካምፔናርትስ ቀዳማይ ደረጃ ብምሓዝ 10 ነጥቢ ወሲዱ። ስጳኛዊ ኦየር ላስካኖን ጂያኒ ቨርሜርችን ድማ ካልኣይን ሳልሳይን ደረጃ ብምሓዝ ብቐደም ተኸተል 8ን 6 ነጥቢ ወሲዶም። ውድድር ንኽዛዘም 45 ኪሎ ሜተር ምስ ተረፎ ኣብ መንጎ ቀዳመይቲ ጉጅለን ቢንያም ግርማይ ዝነበረ ዓባይ ጉጅለን ዝነበረ ናይ ግዜ ፍልልይ 2 ደቂቕን 10 ካልኢታትን በጺሑ ነይሩ። ውድድር ንኽዛዘም 35 ኪሎ ሜተር ምስ ተረፎ ኣብ ዝነበረት ናይ ነጥቢ ውድድር ቪክቶር ካምፔናርትስ ቀዳማይ ኮይኑ ተዓዊቱ። ውድድር ንኽዛዘም 9.6 ኪሎ ሜተር ምስ ተረፎ ኣብ ዝነበረት ናይ ነጥቢ ውድድር ጉላበ ማርቲን ቀዳማይ ኮይኑ ተዓዊቱ። ውድድር ንኽዛዘም 4.6 ኪሎ ሜተር ምስ ተረፎ ስጳኛዊ ኦየር ላዝካኖ ካብ ቀዳማይቲ ጉጅለ መጥቃዕቲ ኣካይዱ ንቕድሚት ተወንጪፉ። ኣባል ሙቪስታር ኦየር ላዝካኖ ድማ ብዘይተቓጻጺ ኣብ ሰዓት 41.9 ኪሎ ሜተር እናተጓዕዘ ውድድሩ ብ4 ሰዓትን 12 ደቂቕን 40 ካልኢታትን ብምዝዛም ቀዳማይ ኮይኑ ተዓዊቱ። እዚ ዓወት ንላዝካኖ ካልኣይቲ ናይ መድረኽ ዓወቱ እያ። ኣባል ኢንተርማርሼ ዋንቲ ጎበርት ቤልጂማዊ ሉክ ቬለገን ብክልተ ካልኢታት ድሒሩ ካልኣይ፣ ስጳኛዊ ጄሱስ ሄረዳ ድማ ብሸውዓተ ካልኢታት ድሒሩ ሳልሳይ ደረጃ ሒዙ ውድድሩ ዛዚሙ። ኤርትራዊ ኣባል ኢንተርማርሼ ዋንቲ ጎበርት ቢንያም ግርማይ ድማ ካብ ዕዉት ብ8 ደቂቕን 28 ካልኢታትን ድሒሩ መበል 62 ደረጃ ሒዙ ውድድሩ ዛዚሙ። በዚ መሰረት ብውህሉል ግዜ ሮበርት ስታናርድ ብ8 ሰዓትን 18 ደቂቕን 57 ካልኢትን ቀዳማይ ኮይኑ ይመርሕ ኣሎ። ማቲያስ ጀንሰን ብሸውዓተ ካልኢታት ድሒሩ ካልኣይ፣ ሎሬንዞ ሮታ ድማ ብ10 ካልኢታት ድሒሩ ሳልሳይ ደረጃ ሒዙ ኣሎ። ኣብ ናይ ነጥቢ ስጳኛዊ ኦየር ላዝካኖ ብ28 ነጥቢ ቀዳማይ፣ ጁልያን ኣላፊሊፐን ሮበርት ስታናርድን ድማ ብተመሳሳሊ 25 ነጥቢ ካልኣይን ሳልሳይን ኮይኖም ይመርሑ ኣለዉ። ኣብ ናይ ኣንበሳ ዓቐብ ጂያኒ ቨርመርቺ ብ44 ነጥቢ ቀዳማይ ኮይኑ ይመርሕ ኣሎ። ኣብ ናይ ብሉጽ መንእሰይ ሮበርት ስታናርድ ብ8 ሰዓትን 18 ደቂቕን 57 ካልኢታትን ቀዳማይ ኮይኑ ይምራሕ ኣሎ። ቢንያም ግርማይ ድማ ብ8 ደቂቕን 45 ካልኢታትን ድሒሩ ሓሙሽተ ደረጃ ኣንቆልቂሉ ታሽዓይ ደረጃ ሒዙ ኣሎ። ብጋንታ ሎቶ ሶዳል፣ ኢንተርማርሼ ዋንቲ ጎበርትን ኮፊድስን ካብ ቀዳማይ ክሳብ ሳልሳይ ብምዃን ይመርሓ ኣለዋ። ሳልሳይ መድረኽ ኢትዮስ ዋሎነ ሰኑይ 25 ሓምለ ተቐዳደምቲ ካብ ቪሰ ተበጊሶም ኣብ ፎቸርፎርት እትዛዘም ናይ 195.6 ኪሎ ሜተር ውድድር ከካይዱ እዮም። ሰንበት 24 ሓምለ ኣብ ቱርኪ ኣብ ዝተኻየደ ናይ ሓደ መዓልቲ ውድድር ግራንድ ፕሪክስ ከይሰሪ ኤርትራዊ ኣባል ትሬንጋኖ ፖሊጎን መትከል ኢዮብ ካልኣይ ደረጃ ሒዙ ውድድሩ ዛዚሙ። ኣብዚ 131 ኪሎ ሜትር ዝሸፈነ ናይ ሓደ መዓልቲ ውድድር ወዲ ጋንታ መትከል ኢዮብ ዝኾነ ዩክሬናዊ ኣናቶሊ ቡድያክ ኣብ ሰዓት 37.2 ኪሎ ሜትር እናተጓዓዘ ንውድድሩ ብ3 ሰዓትን 30 ደቂቕን 46 ካልኢታትን ብምዝዛም ዕዉት ግራንድ ፕሪክስ ከይሰሪ ኮይኑ። ኤርትራዊ መትከል ኢዮብ ድማ ካብ ዕዉት ብ57 ካልኢታት ድሒሩ ካልኣይ ደረጃ ሒዙ ውድድሩ ዛዚሙ ኣሎ። መትከል ኢዮብ ትማሊ ኣብ ዝተኻየደ ናይ ሓደ መዓልቲ ውድድር ግራንድ ፕሪክስ ኢርሲየስ ሻምናይ ደረጃ ሒዙ ውድድሩ ከም ዝዛዘመ ዝዝከር እዩ። መበል 21 መዛዘምን ቱር ዲ ፍራንስ 2022 ሰንበት 24 ሓምለ ኣብ ከተማ ፓሪስ ብዝተኻየደ ውድድር መፈጸምታ ረኺቡ። ኣብዚ መድረኽ ድማ ተቐዳደምቲ ኣብ ውሽጢ ከተማ ፓሪስ ዝተኻየደት ናይ 115.6 ኪሎ ሜትር ርሕቀት ዝነበራ ውድድሮም ኣካይዶም። ኣብ መወዳእታ ኣብ ዝተገብረ ጸወታ ውድድር ድማ ኣባል ክለብ ኣልፔሲን ያስፐር ፊሊፕሰን ንውድድሩ ብ2 ሰዓትን 58 ደቂቕን 32 ካልኢታትን ብምዝዛም ዕዉት መበል 21 መድረኽ ቱር ዲ ፍራንስ ኮይኑ። በዚ መሰረት ብውህሉል ግዜ ጆናስ ቪንጌጋርድ ብ79 ሰዓትን 32 ደቂቕን 29 ካልኢታትን ዕዉት ቱር ዲ ፍራንስ 2022 ኮይኑ። ታዴጅ ፖጋቻር ብ3 ደቂቕን 34 ካልኢታትን ድሒሩ ካልኣይ፣ ጌራን ቶማስ ድማ ብ8 ደቂቕን 13 ካልኢታትን ድሒሩ ሳልሳይ ኮይኑ ውድድሩ ዛዚሙ። ኣብ ናይ ነጥቢ ዎንት ቫን ኣርት ብ480 ነጥቢ ቀዳማይ፣ ታዴጅ ፖጋቻር ብ250 ነጥቢ ካልኣይ፣ ያስፐር ፊሊፕሰን ብ236 ነጥቢ ሳልሳይ ኮይኖም ውድድሮም ዛዚሞም። ኣብ ናይ ኣንበሳ ዓቐብ ጆናስ ቪንጌጋርድ ብ72 ነጥቢ ቀዳማይ፣ ሳይሞን ጌቸክ ብ65 ነጥቢ ካልኣይ፣ ጁልዮ ቺኮነ ብ61 ነጥቢ ሳልሳይ ደረጃ ሒዞም ውድድሮም ዛዚሞም። ኣብ ናይ ብሉጽ መንእሰይ ታዴጅ ፖጋቻር ቀዳማይ ኮይኑ ውድድሩ ዛዚሙ። ብጋንታ ኢኒዮስ ግሬናይደርስ ቀዳመይቲ ኮይና ውድድራ ዛዚማ። ቱር ዲ ፍራንስ ድሕሪ 2000 ዓመተ ምህረት ንፈለማ ግዜ ብዝወሓዱ ተቐዳደምቲ ተዛዚሙ። ንመበል 109 ግዜኡ ዝካየድ ዘሎ ቱር ዲ ፍራንስ ኣብ ቀዳማይ መድረኹ ብ176 ተቐዳደምቲ እኳ እንተፈለመ፣ ኣብዚ ሰንበት ኣብ ፓሪስ መፈጸምታ ዝረኸበት መድረኽ ግን 135 ተቐዳደምቲ ጥራዮም ኣብ መስመር መበገሲ ሕንጻጽ ተረኺቦም። እዚ ማለት ድማ 41 ተቐዳደምቲ ውድድሮም ከይፈጸሙ ካብ ዝዓበ ውድድር ተሰናቢቶም ማለት እዩ። እዚ ኣሃዝ ድማ ድሕሪ 22 ዓመታት እቲ ዝወሓደ ኮይኑ ኣሎ። ካብ 22 ክለባት ሆቴል KTM፣ ግሩፓማ FDJ፣ ኢንተርማርሼ ዋንቲ ጎበርትን ኢኒዮስ ግሬናይደርስን ጥራየን ምስቶም ናብዚ ውድድር ሒዘኖም ዝኣተዋ ሸሞንተ ተቐዳደምቲ ውድድረን ዛዚመን። እተን ዝተረፋ 18 ክለባት ብዝተፈላለዩ ምኽንያታት ተቐዳደምተን ከሲረን እየን። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ትዕዝብታት ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ኣብ ሲኔማ ሰመረ ቀጥዑ ዝነቀ ፍሉይ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም።